እዚስ መጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻ ዌልካም ቪልኮመን ቤንቬኑ ቤንቬኑ ተንበሎ عبو نقبر حبو ما يوعينا قرو نحس أبو نبلعيو نستيو نزقبو نمامكو قابن دربو نسنيو نخببو بتروبا بتقبو مس عبيخ عجبو يمهار يزنعيو يمقبو تبهلي تاريخ عدبو عدرخا نبلو نلابو عدرخا أحلفكا غيتهبو نحلاف مقدي نودبو شمون تميازيا خلتشحن عسران كابزي أبي كتما نورنبرغ جرمن زركب ستوديو مستيات بيتنا سلامتنا يبصحكم كبرات تخطاتلتنا كميتو علو زلنا يقوان عالم بملئتا أبتحت عبي شعلوت وديقاتلو زل أقوان بمخانو نلومي نباخم كان أربو زحرنا يو مدب نزيز عبازن تبارق خوون كساب فتسام مدبنا تخطاتلونا سانا تنحو ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሃኖም ካብ ዘለዎ መዝነት ክእለ ዝተፈላለዩ ወገናት ጻውዒት ክገብሩ ቀኒዮም ኣለው ከምዚ ፍለጥ ኣብዚ እዋን ነዚ ተኸሲቱ ዘሎ ናይ ቫይረስ ኩነታት ብቐረባ ዝከታተልን ዓብዪ ሓላፍነት ሒዙ ዝሰርሕን ዘሎ ውድብ ጥዕና ዓለም እዩ በዚ ምክንያት ከዓ እዚ ውድብ እዚ በብመዓልቱ ዝሰርሖም ስራሓት ንሚልዮናት ኣሕዛብ ኣገዳሲ ኮይኑ ኣሎ እቶም ሕጂ ንዶክተር ቴድሮስ አድሃኖም ካብ መዝነቱ ክወርድ ጽውዑ ዘለዎ ኣካላት ገሊኦም ፖለቲከኛታት ክኾኑ ከለዉ ገለ ድማ ንዶክተር ቴድሮስ አድሃኖም ብመንነቱ ጥራሕ ዝጸልእዎ ወገናት እዮም እቶም ብዓይኒ ፖለቲካ ቴድሮስ ካብ ስልጣን ክወርድ ጽውዑ ዘለዎ መብዛሕትኦም ካብ ኣሜሪካ ኮይኖም ዶክተር ቴድሮስ አድሃኖም ምስ ቻይና ዘርኣዮ ምድንጋፅን ንዝንቡዕ ግሉፅነት ዘይነበሮ ጸብጻባት ሕሙማትን ግዳያት ሞትን ኮሮና ቫይረስ ኣብ ቻይና ንኮሚኒስታዊ መንግስቲ ቻይና ብምእማኑን ንነገራት ብምሽፋኑን እዮም ብነቐፌታ ካብ መዝነቱ ክወርድ ጽውዕ ዘለዉ ናይ ኣሜሪካ ናይ ሪፐብሊካን ሰነተር ዝኾነት ወይዘሮ ማርታ ምስ ፎክስ ዝተባህለ መርበብ ሓበሬታ ኣብ ዘካየደቶ ቃለ ምሕትት ዶክተር ቴድሮስ ቻይና ርጡብ ዘይኮነ ጸብጻባት ከትህብን ከላ ትም ብምባሉ ክእለ ኣለዎ ኢላ እታ ፖለቲከኛ እዝወዲ 55 ዓመት ዝኾነ ኢትዮጵያዊ ዶክተር ቴድሮስ ንዓለም ገዲፉ ምስ ቻይና ከም ዝተጸግዐ ትኸስስ ንሳ ቐፂላ ብውልቃ ንሓደ ኮሚኒስታዊ መንግስቲ ከም ዘይተኣምንን ቻይና ብዝፈጠረቶ ጉዕዙ ጸብጻባት ኣብ ኣሜሪካን ዓለምን ዘይተደልየ ሞት ከም ዝስዓበ ብምረት ገሊጻ እዛ ሰነተር ብተደጋጋሚ ዶክተር ቴድሮስ አድሃኖም ንዓለም ከዲዑ ንናይ ቻይና ምሕደራን ጸብጻብን ከመጉስ ተራእይ እዩ ስለዚ ከይወዓለ ከይሓደረ ካብ ስልጣኑ ክእለ ኣለዎ ክትብል ተዛሪባ ነዚ ዝበለት ኣብ ማዕከን ሓበሬታ ፎክስ ክትከውንን ከላ ፎክስ ወትሩ ኣብ ምሕደራ ዶናልድ ትራምፕ ጸግዕ ዝወሰደ ናይ ሪፐብሊካን ስነ ሓሳብ ዝኽተል ማዕከን ዜና ምዃኑ ብሰፊሑ ይግለጽ ኣብ ዝሓለፈ ወርሒ ለካቲት ቻይና ኣብ ሃገራ 17238 ልኹፋት ኮሮና ቫይረስን 361 ግዳያት ሞትን ከም ዘለውዋ ንዓለም ጸብጸባታ ምስ ዘርግሐት እዚ ብዶክተር ቴድሮስ አድሃኖም ዝምራሕ ውድብ ጥዕና ዓለም ናብ ቻይና ዝግበር ጉዕዞ ንምስራዝ ዝግበር ስራሓት ብዙሕ ኣገዳስን ኣድላይን ከም ዘይኮነ ገሊጹ ነይሩ ኣብ ዝሓለፈ 20 መጋቢት 2020 ከዓ ቻይና ንፈለማ እዋን ኣብ ሃገራ ሓደሽቲ ልኹፋት ኮሮና ቫይረስ ከምዘየለዉ ገሊጻ እዚ ንዓለም ዓብዪ ብስራት ኮይኑ ኮሮና ቫይረስ ከነጥፍኦ ከም እንኽእል መርኣያ እዩ ክብል ከዓ ውድብ ጥዕና ዓለም ንቻይና ኣሚኑ መግለጺ ኣውፂኡ ነይሩ ቻይና ነቲ ብኮሮና ቫይረስ ዝሰዓበ ሞት ቀኒሰዮን ስዒረዮን ድኣ ትበል እምበር በዚ ቫይረስ ምክንያት ኣብ ቻይና ልዕሊ 40,000 ሰባት ከም ዝሞቱ ይግመት ቻይና ግን ክሳብ ሕጂ ብወግዒ ኣስታት 81,000 ዜጋታታ ከም ዝተላኸፍዋን 3,300 ዝኾኑ ከዓ ከም ዝሞቱ ዋንያት ገሊጻ ኣብ ከተማ ውሃን መዓልታዊ ኣስታት 500 ሰባት ይሞቱ ከም ዝነበሩ ግን ገለ ተቓለስቲ ንሰብኣዊ መሰላት የቃልዑ ቻይና ግዳያት ሞትን መልከፍትን ብቁጥሪ ብልክዕ ቆፂራ ንዓለም ከምዘይሓበረት ዳርጋ ብዙሓት ዝሰማምዕሉ ሓቂ እዩ ኣብ ቻይና ዘሎ ስርዓት ናይ ሓበሬታ ግሉፅነት ክህብ ዝኽእል ስርዓት ስለ ዘይኮነ ከዓ እቲ ኣርእስቲ ኣጠራጣሪ ክኸውን ግድን እዩ እቲ እዚ ሓደገኛ ቫይረስ ንፈለማ እዋን ቀታሊ ምዃኑን ዓለም ክጥንቀቕ ከም ዘለዋ ዝሓበረ
ቻይናዊ ዶክተር በአባላት ሀገራው ደህነት ቻይና ተሃዲኑ እትዘርጉሐ ሐበሬታ መሰረት ዘይብሉ ሓሶት ሐበሬታ ምዃኑ ክፍርም ኣገዲዶሞ እዮም። እቲ ሓኪም ኣብ ስራሕ እንከሎ በዚ ቫይረስ ስለዝተለኽፈ ኸዓ ህይወቱ ክሓልፍ ኮይኑ እዩ። ድሕሪ ሞት እዚ ዶክተር ቻይና ነዚ ሓደገኛ ቫይረስ ክትሓብኣሉ ኣብ ዘይትኽእልሉ ደረጃ ኣወዲቓ። መላእ ህዝቢ ቻይና ኸዓ ኣብ ልዕሊ እቲ ዝሞተ ዶክተር ዓብዪ ክብሪ ከም ዘለዎ ብዝተፈላለየ መንገዲ ገሊጹ እዩ። ንኣብነት ህዝቢ ቻይና ብሞስኮት ገዛውቶም ብምቕልቃል ዝተፈላለየ ድምፂ ብምፍጣር ደገፎም ገሊፆምሉ እዮም። እታ ንፈለማ እዋን ኮሮና ቫይረስ ተረኣያ ከተማ ውሃን ብቕፅበት ሆስፒታላታ ክመልእ ስለ ዝኽኣለ መንግስቲ ቻይና ተጓይዩ ሓደስቲ ሆስፒታላት ክሰርሕ ተራእዩ። ዓቕሚ ስለ ዝሓፀረ ኩሎም እቶም መርመራ ዘድልዮም ዝነበሩ ሕሙማት ኣይተመርመሩን። ኣብ ሆስፒታል ፅበት ስለ ዘጋጠመ እቶም ሕሙማት ናብ ገዝኦም ክኸዱ ተነጊርዎም። ናብ ገዛውቶም ምስከዱ ኸዓ ንብዙሓት ጥዑያት ክልክሙ ኮይኖም እዮም። በዚ ምኽንያት ከምቲ መንግስቲ ቻይና ዝበሎ ኣብ ቻይና ከባቢ 3300 ግዳያት ሞት ጥራሕ ዘይኮኑ ክሳብ 42,000 ዝኾኑ ህዝቢ ከም ዝሞቱ ዓለም ትግምት። እቶም በዚ ቁፅሪ ዝተገረሙ ቻይናውያን መንግስቶም ቁኑዕ ሓበሬታ ከም ዘይሃበ ኣብ ማሕበራዊ መራኸቢታት ክፅሑፍ እኳ እንተጀመሩ መንግስቲ ቻይና ግን ነቲ ፅሑፋት ከምዚ ድምሰስ ይገይሩ። ሎሚ ኣብ ኣሜሪካ ከባቢ 365,000 ልኹፋትን ልዕሊ 11,000 ግዳያት ሞትን ተመዝጊቦም ኣለው። ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ግን ብሓቂ በዚ ኣሜሪካ ብፍላይ ኣባላት ሰልፊ ሪፐብሊካን ዝኸስዎ ዘለዎ ክሲ ዝሕተት ሰብ ድዩ ወይስ ግዳይ ዓንፂ ዓንፆ ንማዕፆ ንቻይና ስለ ዘይረኸቡ እዮም በትሮም ኣብ ልዕሊኡ ዘዋጣውጡ ዘለው? ሪፐብሊካን ብፍላይ ከዓ መራሒ ኣሜሪካ ዶናልድ ትራምፕ ነዚ ሓደገኛ ቫይረስ ኣብ ዝሓለፈ ወርሒ ለካቲት ኣዝዮም ብመንዓቕ ንህዝቢ ኣሜሪካ ኣዘናጊዖሞ እዮም። ትራምፕ እዚ ቫይረስ ፀሓይ ኣብ ወርሒ መያዝያ ደሚቓ ምስ ወፀት ክጠፍእ ስለ ዝኾነ ዘሻቕል የብልናን እዩ ዝብል ነይሩ። ዝተፈላለዩ ናይ ሪፐብሊካን ፖለቲከኛታት ኣሜሪካ እውን ነዚ ናይ ኮሮና ቫይረስ ዓብ ግም ዝህቦ ዘለው ኣባላት ሰልፊ ዴሞክራት እዮም፣ እዚ ከዓ ነዚ ሕማም ብምግናን ፖለቲካዊ ጥምሖም ከሳልጡ ስለ ዝደለዮም እዮም ዝብሉ ነይሮም። ድሓር ግን እቲ ጉዳይ ካልእ ምስ ኮነን ኣብ ኣሜሪካ ብሰንኪ ዚ ቫይረስ ዓብ ቕልውላ ምስ ተፈጥረን ቻይና ኣብ እዋኑ ስለ ዘይሓበረትናያ ውድብ ጥዕና ዓለም ምስ ቻይና ስለ ዝወገነ እዩ እዚ ረኺቡና ክብሉ ንድኽመቶም ናብ ካልእ ከላግቡ ዝደለዩ ይመስሉ። ብካልእ ሸነኽ ዶክተር ቴድሮስ ኣድሓኖም ነቶም ንልዕልና ፀዓዱ ዝኣምኑ ወገናት ተሪር ተቃውሞ ስለ ዝገበረሎም ብዓይኒ ፀልኢ ክጥምትዎ ግድን እዩ። ከምዚ ዝከር ኣብ ዝሓለፈ ቀረባ መዓልትታት ነቶም ኣብ ፈረንሳ ንሓድሽ ክታበት ኮሮና ቫይረስ ኣብ ኣፍሪቃ ክንፍትኖ ኣለና ዝበሉ ሓካይም ዶክተር ቴድሮስ ኣድሓኖም ተሪር ምላሽ ሂብዎም እዩ። ንሱ ኣብ መልሱ ኣፍሪቃ ናይ ክታበት መፈተኒት ደንበ ኣይክትከውንን እያ፣ እቶም ሕዱር ሕማም መግዛእቲ ዘለዎም ኣካላት ክኽነኑ ኣለዎም፣ ዝፍተን መድሃኒት እንተሎ ኣብ ኣፍሪቃ ጥራሕ ዘይኮነ ኣብ መላእ ዓለሚና ክንፍትኖ ክብል ግቡእ ምላሽ ሂቡ እዩ። በዚ መሰረት ሎሚ ቕነ ብዝተፈላለየ ምኽንያታት ኣንጻር ዶክተር ቴድሮስ ኣድሓኖም ፌርማታት ክእከብ ቀኒ ኣሎ። በንጻሩ ከዓ ኣብ ጎኒ ዶክተር ቴድሮስ ደው ክብል ዝብሉ ወገናት እውን ደገፎም ይገልጹ ኣለው። እቲ ቐንዲ ዛዕባ እቲ ወሪዱ ዘሎ ሕማም ብኸመይ ይሰዓር ክንዲ ዝኸውን ከዓ ብፖለቲካን ዓሌትን ዝተመረዙ ኣብ ልዕሊ ሓደ ውልቀ ሰብ ናይ ፅልኢ ጎስጓሳቶም ይቕፅልሉ ኣለው። ወዲ ሰብ ብዘለዎ ደረጃ ትምህርትን ዓቕምን ድኣ ክምዘና ኣለዎ እምበር ጸሊም ስለ ዝኾነ ፀዓዱ ክፀልእዎ፣ ኢትዮጵያዊ ስለ ዝኾነ ሱዳናዊ ክንፅልዎ ኣይግባአን። እቶም ቴድሮስ ካብ መዝነቱ ንኽወርድ ደገፎም ዝሃቡን ኣብ መራኸቢ ብዙሃን ዘጋውሑ ዘለዎ ኤርትራውያን ዳርጋ ኩሎም ደገፍቲ ስርዓት ህግደፍ እዮም። ኢትዮጵያውያን እንተኮይኖም ከዓ ፀላእቲ ወያነ እዮም። ንቴድሮስ ከዓ ብዓሌቱን ብፖለቲካዊ ውድቡን እዮም ዝርእዎ። ሕጂ ሒዝዎ ዘሎ ዓለማዊ ሓላፍነት ፍጹም ኣየገድሶምን እዩ። ዶክተር ቴድሮስ ኣብቲ ሕጂ ዘለዎ ቦታ ካብ ዝቕመጥ ካብቶም ንኣፍሪቃ መፈተኒት ክገብርዋ ህርድግ ዝብሉ ዓሌታውያን ፀዓዱ እንተ ዝስቀሉ ከዓ ምመረፁ። እዚ ድማ መርአያ ዘይብሱል ኣእምሮ እዩ። ሎሚ ዓለም ኣብ ዓብዪ ሓደጋ ወዲቓ ኣብ ስግኣት እናነበረት ኣብ ከምዚ ዝበለ ናይ ፖለቲካን ዓሌትን ሓሸውየ ምእታው ከዓ ዕሽነት እዩ። ዶክተር ቴድሮስ ኣድሓኖም ብዘለዎ ናይ ትምህርትን ናይ ተመክሮን ብልጫ ተመሪፁ ኣብ ወንበር ዝተቐመጠ ሰብ እዩ። ንስርሑ ብዝግባእ እንተዘይተዋፅእዎ ከዓ ብኣገባብ ይወርድ እምበር ሓደ ስለ ዝፀልኦ ሓደ ስለ ዝፈትዎ ክኸውን የብሉን።
እንተኾነ ካብዛ ብዙሕ ካብ ዓበይቲ ጉዳያት ዓለምና ዝተገለለትን ዝተረሳዕትን ኣህጉር ኣፍሪቃ ስለ ዝመፀ ንሕና ዝያዳ ክንድግፎ እዩ ዘለና ኣይኮነን ግን ምስቶም ካልእ ጥሙሕ ዘለዎም ፖለቲከኛታት ዓለም ተፀጊዕና መዳምቕትን መጫፈርትን ክንከውን ግን ሕስረት እዩ እቲ ዓብዪ ኣጀንዳና ክኸውን ዘለዎ እዚ ግናይ ኣሰቃቂ ሕማም ብኸመይ ይጠፍእ እዩ ቀልጢፍና ካብቲ ዓፂናዮ ዘለና ናይ ስግኣት ብዓትታትና ክንወፅእ ተወሰኽቲ ሓጢኣት እንተዘየብዛሕና ተመራፂ ይመስለና ክቡራት ተኸታተልቲ መስትያት ቤትና ንሎሚ ዘደለናዮ መደብ ኣብዚ ዛዚብና ኣለና ክሳብ ቀፃሊ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ